ማዕረ ዘሕብን ታሪኽና ክንከውን እተዘኻኽር ዕለት። ሎሚ ባሕቲ መስከረም እዩ። መበል 56 ዝክሪ ዓመት ምጅማር ብረታዊ ተጋድሎ ህዝቢ ኤርትራ። 1 መስከረም 1961 ኣገባብ ቃልሲ ህዝቢ ኤርትራ ንናጽነት ናብ ሓድሽን ፍሉይን መድረኽ ዘሰጋገረት፣ ኣብ ታሪኽ መኸተ ወለዶታት ዝሓበን እትዝከር ዕለት እያ። በዚ ኣጋጣሚ ንታሪኽ ዘይጸዓድ መኸተ ህዝብና ዘዘኻኽር መሰረታዊ ነጥብታት ኣልዒልካ ምዝታይ ኣገዳሲ ይኸውን። ሃገራት ወይ ህዝብታት ብመጠን ዝገጠሞም ብድሆ፣ ንዕኡ ንምስዓር ዘጥረይዎ ክብርታትን ዝሓለፍዎ ተመክሮን ዝፈጸምዎ ቅያታትን ርዝነት ታሪኾም ይፈላለዩ። ህዝቢ ኤርትራ ተጻባኢ ባህሪ ዘይብሉ፣ ዘይናቱ ዘይደሊ ህዝቢ እኳ እንተኾነ፣ ብሰንኪ ዓይኒ ዝስሕብ ስትራቴጂያዊ ኣቀማምታን ጸጋታትን መሬቱን ባሕሩን ህላዊኡ ንምርግጋጽ ኢዱ ከይሃበ፣ ንዘመናት ኣብ ቀጻሊ መኸተ ክጽመድ ዝተገደደ ህዝቢ ምዃኑ ታሪኹ ብርቅነት ኣለዎ። ኣብ ታሪኽ ማእከላይ ዘመን ናይዚ ዞባ እዚ፣ ሃገራት ኣፍሪቃ በዚ ናይ ሎሚ ኣህጉራዊ ዶባተን ከይቆማ፣ ህዝቢ ኤርትራ ብኹሉ ኩርናዓት፣ እንተላይ ካብ ስግር ባሕሪ ብምምጻእ ዝፈታትንዎ ዝነበሩ ወረርቲ እናመከተ፣ ንስለ ሰብኣዊ መሰሉን ክብረቱን ዘካየዶ ናይ ኣይግዛእን ኣይርገጽን ሓርበኝነት ስኑድን ዘሐብንን ታሪኽ እዩ። ዘመነ መግዛእቲ ምስ መጸ እውን፣ ምእንቲ መሰላቶም ምስቲ ብሓይሊ ኣጽዋር ኣዝዩ ጸብለል ዝብሎም መግዛእታዊ ሰራዊት ጣልያን ገጢሞም ዝወደቑ፣ ኣይግዛእን ኢሎም ዝተረሸኑን ዝተሓየሩን ኤርትራውያን ውሑዳት ኣይነበሩን። ኣብ እዋን ካልኣይ ኲናት ዓለም ኣብ 1941 ጣልያንን ሰብ ኪዳኑን ምስ ተሳዕሩ፣ ህዝቢ ኤርትራ መሰል ርእሰ ውሳኔኡ ንናጽነትን ልኡላውነትን ከረጋግጽ እዩ ኣንቂዱ። ይኹን እምበር፣ በታ ሽዑ ዓብላሊት ዝነበረት ኣሜሪካ፣ ናጽነት ኤርትራ ኣንጻር ስትራቴጂያዊ ረብሓና እዩ ተባሂሉ ተኾሊፉ። እዚ ፍጻሜ እዚ ኣብ ዘመናዊ ታሪኽ 20 ክፍለ ዘመን ሓደ ካብ ዓበይቲ ጥሕሰታት ኣህጉራዊ ሕግን ግህሰት መሰል ርእሰ ውሳኔ ህዝብን እዩ። እንተኾነ፣ ህዝቢ ኤርትራ በዚ ዕንቅፋት እዚ ኣይተሰናበደን። ሰላማውን ሕጋውን ተቃውሞኡ ብሓይሊ ጭፍለቓ ንምጽዓዱ ኣብ ዝተሃቀነለን 20 ዓመታት ከኣ፣ ኢዱ ከይሃበ፣ ሰላማዊ ተቃውሞኡ ከየሰልከየ ብምቕጻል፣ ኣብ መወዳእታ ሰማዒ እዝኒ ምስ ሰኣነ፣ ብ1 መስከረም 1961 ሕጋዊ መሰሉ ብቕልጽሙ ንምርግጋጽ ዕጥቃዊ መኸተ ኣበጊሱ። ኣብቲ ህዝቢ ኤርትራ ዕጥቃዊ ቃልሲ ዘካይደሉ ዝነበረ ዘመነ ዝሑል ኲናት፣ ካብ 1961 ጀሚርካ ክሳብ 1974፣ ኣሜሪካን ሰብ ኪዳናን፣ ከምኡውን ካብ 1974 ክሳብ 1991 ሕብረት ሶቭየትን ሰብ ኪዳናን ተበራርዮም፣ ገዚፍ መግዛእታዊ ወኪል ሓይሊ ነዲቖም፣ ንሓደ ንእሽቶ ህዝብን መሰላቱን ንምድሃኽ መጠነ ሰፊሕ ወራራት ኣካይዶም እዮም። ህዝቢ ኤርትራ ግን ምእንቲ ሕጋዊ መሰላቱ ክምህ ከይበለ መኪቱ፣ ተዓዊቱ ጥራይ ዘይኮነ፣ ኣብ ታሪኽ መሰል ህዝብታት ብርቂ ታሪኽ ሰሪሑ። ህዝቢ ኤርትራ በዚ ጅግንነታዊ ናይ መኸተ ታሪኽ ሓሊፉ፣ ብሓያል መኸትኡ መላእ መሬቱ ሓራ ድሕሪ ምውጻኡ እንተኾነ፣ ኣብ ኣህጉራዊ ሕግን መሰል ህዝብታትን ነቕ ዘይብል ፖለቲካዊ ባህልን መትከልን ሰሪቱ እዩ። ብድሕሪቲ ብወተሃደራዊ ሓይሊ ዝተጎናጸፎ ዓወት ናጽነት ክእውጅ ሕጋዊ መሰሉ እኳ እንተነበረ፣ መሰል ናጽነቱን ልኡላውነቱን ብድምጺ ህዝቢ፣ ረፈረንድም፣ ዕላዊ ብምግባር ተወሳኺ ኣብነታዊ ታሪኽ ሰሪሑ። ድሕሪ ናጽነት ህዝቢ ኤርትራ ነታ ነዊሕ ተጓዒዙ ብጅግንነትን መስዋእትን ዝጨበጣ ሃገረ ሓርነትን ናጽነትን፣ ነቲ ውርሻ እትብቅዕ ካብ ዕብለላን ዝምታን ግልያነትን ሓራ ዝኾነት ሓቀኛ ናጻን ልኡላዊትን ስምርትን ሃገር ክትኮነሉ ንህንጸታ እጅግኡ ሰብሲቡ ተበጊሱ። የግዳስ ካብ ተጻብኦ ኣየዕረፈን። ናይ ታሪኽን ግዜን ኣጋጣሚ ኮይኑ፣ ህዝቢ ኤርትራ ናጽነቱን ልኡላውነቱን ዝተጎናጸፈሉ እዋን ዝሑል ኲናት ዘኽተመሉ መድረኽ እዩ ነይሩ። በዚ ድማ ስርዓት ሕብረት ሶቭየት ተሳዒሩ ስለ ዝተባህለ፣ ናይ ሽዑ ምምሕዳራት ኣሜሪካ ከምኡውን ሰብ ኪዳኖም ተዓዊትና እንኮ ቁጠባዊ ዓለም ክንሃንጽ ኢና ናብ ዝብል ዓንዳሪ እምነት ክዘሉ ተራእዮም። በዚ ዘይክውንነታዊ እምነት እዚ፣ ኣብዚ ዝሓለፈ ርብዒ ዘመን ኣብ ዝተፈላለየ ክፍልታት ዓለም ዝተኸስተ ቅልውላዋት፣ ዝርገት፣ ህልቂትን ዕንወትን ማእለያ የብሉን። ኣብ ክሊ ናይዚ ዓንዳሪ እምነትን ፖሊሲታትን ከኣ፣ ህዝቢ ኤርትራ ዳግማይ ካብ ቅሉዕ ወራር ጀሚርካ ብዙሕ ግሁድን ስውርን ፖለቲካውን ቁጠባውን ተጻብኦን ሽርሒታትን ክገጥሞ ተገዲዱ። ኣብዚ ዳግማይ ናይ ልዕሊ ርብዒ ዘመን መኸተ እውን እንተኾነ ህዝቢ ኤርትራ ብወራርን ምትላልን ምስይጣንን ታህዲዳትን ሽርሒታትን ከይተሰናበደን ከይተዓግተን ንወለዶታት ብዘመስከሮ ጽንዓት ንእንትምቲ ልዕልና ሕግን ፍትሕን ዘካየዶ ቃልሲ መሰሉ ዘኹልዕን ዘሕብንን ታሪኽ ፈጺሙ እዩ። ሕጂ እውን እንተኾነ ተጻብኦታት ረብሪቡ እምበር መሊሱ ኣየኽተመን። ከም ዝፍለጥ ናይ መወዳእታ ዕላማ ናይቲ ብባሕቲ መስከረም ዝፈለመ ሓርነታዊ ሰውራና ህዝቢ ኤርትራ ማዕረቲ ንናጽነቱ ዘካየዶ ጽኑዕ ገድልን ዝኸፈሎ ክቡር መስዋእትን ተሓቢኑ ብራህዋን ፍትሕን ዝነብረላ ስልጥንቲ ሃገር ምህናጽ እዩ። ክንዲ ዝኾነ ኣብ ማዕርነትን ስኒትን ዝተመስረተት ሓያልን ዘይትድፈርን ሃገር ንምህናጽ ሕጂ እውን ነቲ ኣላሽ ዘይበለ ተጻብኦታት ማዕረ ታሪኽና ኮይንና ብምምካት ቀጻልነት ዘሕብን ታሪኽና ክነረጋግጽ መድረኻዊ ተልእኾና እዩ።